سب حراي كتبل كلخا نرأسخا أيفال تبلا خم زلخا تفلدو جيزي خان حيل خان نقول سب نتأكد تعد له خلخا واجها إن أنا سيز خيد نمنت أنا أيفال كنول نتسجم لومي أيفال مبالغ ما زي كونس كما يجي خا كبر خان سلام خان تخبروا العبيد كم زخانة شمون تمسترات كنجرك عيال سلام إذا كان سنة البونايو إذا ما رأيت سنة لهم دما أنا حفتهم ليدعي ناس كان حدش ندخلكم سبسكرايب جورو قدامي أيفال مبال نرأسخا مخباريو نقول سب حراي مبال مالت نرأسخا متشكانيو كيزيخا كبر هبتقايو نزيد الإعلانات نزي ربح سرح وي نزي تعمك كونتات أيفال كتبر كلخا أنا نرأسين إعلامين قمة هبية زبل ملأتي خاطر محلالف سبات ما نات نرأس زخبر سبي خبروا يوم نفس وقفت زربك واقال لوا نحاد سب زي تعمك نقر حراي كتبر كلخا كابت كبر كيزيخا كاب سلامخا ويدما كابتن إعلامك تقوم الزنبرك حيلك أني سخاحت هو زلخا إذا مالت نرأسخا أيفال تبلا لخا مالتيو كبر سب مالت جيزيون حيلهم بخنتون زي ربحنا قر زي عدل سبيو كل جزين نقول سب حراي استبل نتقوينكا سبعتنا ناتقا حراي كم ترى نقر كري ويجمرو لك عم تورك إزغبر ناتها أربعون وسن كخول كل إزغبر حدا جزي أيفان كتب كلخا سبعت إذا سبزي كبري جيزي دما بقول له أي ركبني زبل كمتي حدرام إذا دما سبعت نعخبت إنقال بخبرن كم زحوز خاي قبرام سبعت بزعو خازلهم الرأي نسخة نرأسها كاب تخبروا لما قد يزجمر نناتها مدبات علامات سلام قدامنا كتب كلخا سبات الزبز نرأس سلا خبر نحنا وين كنا خبر يقبا يقولوا نسخة زي فقر قاي نجر ما نفسه قال على خد قبر سلطان يقولون أيفال انت زعاويت ناي سلطان كمر أيا بزح جيسي أيفال نبال نتسقى نتسوي نجوز إن خاين حزلهم بمسكايو كن كعا نحاد سبنا خي تحزن لخا حرين تلقايو لنوح جيزي قلنا رأس خك تسقيات نبر خبز سخافج كان نرأس خيلن حق أني حالوت نرأس خمس تبتراي نابقال اتكترف زغل سلازي كابتو جيزي وحفرة من العلي نتنا وش تخمر كعن سلام قدام نتهبو كلاي حراي خواقا زلوو أيفال كان كل ترايو نقول نقر حراي تبل نتقينكا سبات ناتقا حراي واقا أيهوون يوم واقا حراي خزوصخ أيفال كتب مستقل ترايو لك عم تورك وحرس لزخوانا زخبرة ناتقا ألبون كيزي نوه وسن كخون كل يزخبر حتى أب كل بوتا سلازلو ما نسب أي كلا خلولن وي أي كالا سلنيو ورق قد وحرس لزخوانا بقليل سلازير كابن كل سب واقعي هو بتنقاد ما يحزو ناتكا حراي لك عكم ايو نقول سبن نقول كونتات نقول جيزي حراي تبل نتقينكا قالاتكا كم تحط واقعي يقولون سبات نعخا كم ورق كوري خان تريلخا قالاتكا جيزي خان وسن كخون اللو أيفال مبالغا إن حرايخا كبر زبا نسخا من مخان كسفلت بس أيفال تبلو نقراتيو حادثا نقول نقر حراي نتايلو زخوانا متكر وي مسمر يبلن مالتيو إذا نقرزي مسمتكلي أي خايدنيو وي إذا جيزي زنعي أقداس إلخا كتوسن كلخا سبات إذا سبز مسمر اللو إلهم فرح خان يخبر خان أيفالخا اتنمنى تخزحلو صنع مكالخا الأطريو نقول لسب حراي كتول كلخا نيواتخا خال أسرات كم زمرحوات تقبر اللخا نساتهم يزوخا نسخا دما تفتصمو أيفال كتب المس جمرجن مريحنتي وتقابل إلخا تملصو نسخا نمن حراي كتبر كم زلخا نمن أيفال كتبر كم زلخا بعالخا توسن إذا ما نايتم من رؤسهم تأمامن تعوت نسابات بهريو سالساي سباتنا أيفال زبلو يخبروا يوم تعذب تم كل جزي حراي زبل سبات مزعتي جزي سبات يتقاموا لهم يوم أتم نتصور دبزول لهم أيفال كل سخول سبات كل سبت إنكان بخبرين يزحزهم أيفال مبالغان عخا كم تصنعن بعد علمان سبقيري أمتاكا سباتنا تبقى زرخبوا نقر واقع أيهبون يوم جيزي خان حيل خان كل سبت تعدل خيو سباتنا عخا ترى نقر جيرم يوم زوج دخا أيفال كتبر كل خاجن جيزي خا كبر مخان تمرهم لخا إزد ما سباتنا عام زرخوها كم حد عاد جيرم كوري خان بتنقى حزو خان يقبرهم ما راح توصان إمزو السنو وصان دمكاب نسمع معي جمر أيفال مبال مالت أنا نهوتي وعلي زمر حمالتيو نزيد العدمة نزيد ربح سرح وين نزيد تعمكا كنا أيفال مستبل سبات قرما مريحنا تخير إلخان أتم تبل سبات كواها كهاد مكلو أتم بحق كبرات سبقن بزيادة كأروخان كخبر خان جمرو نسخان رسخا كتاب كنت كم تخبر أي نسبات كم يقرم كخبرخا كم زلو من بحزو خانم نرسخا قمتيفخا أيفال كتب كلخا سبات إزابز كبريو إزد ما مسمور إيرم بعلوكم مدأتوني قددو بزيدو بزنبر سب نقول لسب نخرج تعدل زيب سبيو رابعي ناي حلنا وقصا أوقد أيفال مسبلخا حماك سمعك يبلون نسخان نقول لسب حلفنتي بالخان اتسعبي حلفنتها نرسخان نأمرو تعنا خانيو أيفال نكتب مسجمر اطمنع خان نطم طريزو لي خسبات كروح يوم اطب بحق زخبرو خاجن كتصرف يوم أبنا فارد حدقك متصخلو اتمامرحي قدمنا خالت محقسخا نبعثها ماسك بري زبل سلامنتاي
ምክንያቱ ንስኻ ምስ ተጥፍእ ንማንም ክትሕግዝ ስለ ዘይትኽእል እዩ ኣብ ሂወት እውን ከምኡ እዩ ንርእስኻ ዕረፍቲ ሰላምን ግዜን ከይሃብካ ንኩሉ ሰብ ሕራይ ክትብል እንተፈቲንካ ኣብ መወዳእታ ተዳኺምካ ተሰባቢርካ ንኻ ትተርፍ ስለዚ ኣይፋል ምባልካ ንርእስኻ ንምድሓን ትገብሮ ቁኑዕ ስጉምቲ እምበር ገበን ኣይኮነን ሓደ ሰብ ንዓኻ ብሓቂ እንተፈቲካ ንናትካ ኣይፋል ክሰምዕ ከሎ ይርድአካን የኽብረልካን እዩ እቶም ንዓኻ ንጥቕሞም ጥራይ ዝደልዩካ ሰባት ግን ኣይፋል ምስ በልካዮ ይሓርቁን ይርሕቁን ስለዚ ኣይፋል ምባልካ ሓደ ዓብይ ረብሓ ኣለዎ ንሱ ድማ ንፈተውትካ ካብ ተበለፅቲ ይፈለይልካ ካብ ሂወትካ ዝረሓቐ ተበላፂ ሰብ ድማ ዕድል እምበር ኪሳራ ኣይኮነን ሕልናኻ ክወቕሰካ የብሉን ምክንያቱ ንስኻ ንሓቀኛታት ሰባት ጥራይ ኢኻ ቦታ ትህብ ዘለካ ብዙሕ ግዜ ኣነ ተዘይገይርዮ መን ክገብሮ እዩ ወይ ክጥቁዕ እዮም ኢልና ንጭናቕ እዚ ግን ትዕቢት እዩ ዓለም ብዘይናትካ ሕራይ እውን ክትቕፅል እያ ሰባት በዓላቶም መፍትሒ ክረኽቡ ዕድል ሃቦም ንኩሉ ሰብ ሕራይ ምባልካ ንሳቶም ብርእሶም ደው ከይብሉን ከይዓብዩን ትዕንቁፆም ከም ዘለካ ተረዳእ ስለዚ ኣይፋን ክትብል ከለካ ንበዓላቶም ክቃለሱ ሓድጎም ኣለካ ማለት እዩ ሓደ ሰብ ገንዘብካ ክሰርቀ ከም ዝመፅእ ትከላኸል ኢኻ ግዜኻን ሰላምኻን ግን ካብ ገንዘብ ላዕሊ ክቡር እዩ ኣይፋል ምባል ማለት ንኻልኦት ምፅላእ ዘይኮነስ ንርእስኻ ምፍቃር ማለት እዩ ሕልናኻ ንርእስኻ ክተኽብር ክመኽረካ እምበር ክወቕሰካ ይትፍቀደሉ ሰላምካ ካብ ስምዒት ሰባት ይበልፅ ሽዑ ሓቀኛ ናፅነት ክስምዐካ እዩ ሓምሻይ ንሓደ ነገር ኣይፋል ምባል ንርእስኻ ሕራይ ምባል እዩ ንዘይድሊ ዕድመ ንዘይረብሕ ስራሕ ወይ ንዘይድሊ ዕለ ኣይፋል ክትብል ከለካ ንምንታይ ኢኻ ሕራይ ትብል ዘለካ ንሰላምካ ንትምህርትካ ንስድራ ቤትካን ንዕቤትካን እዩ ኣይፋል ምባል ፅልኢ ዘይኮነስ ንዝዓበየ ዕላማ ትህቦ ቀዳምነት እዩ ሓደ ነገር ኣይፋል ምባል ንርእስኻ ሕራይ ምባል እዩ ዝብል ሓሳብ እቲ ዝለዓለ ናይ ስነልቦና ብስለትን ናይ መሪሕነትን ጥበብ እዩ መብዛሕትኡ ግዜ ኣይፋል ክንብል ከለና ንሓደ ሰብ ነጥቃዕ ወይ ነፅግ ይመስለና እቲ ሓቂ ግን ኣይፋል ምባል ንርእስኻ ትህቦ ዝዓበየ ናይ ፍቅሪ ስምምዕ እዩ ዓለም ኩሉ ግዜ ንዓኻ ክትጥቀመሉ ግዜኻ ክትሰርቆን ሓይልኻ ክትመጥነት ትፅዕር ንስኻ ርእስኻ ጠበቃ እንተዘይኮንካላ ማንም ሰብ ኣይኸውንን እዩ ንዘይድሊ ዕድመ ወይ ንዘይድሊ ፃቕጢ ኣይፋል ክትብል ከለካ ንሰላም ኣእምሮኻ ንምርጋዕ ልብኻን ንጥዕናኻን ሕራይ ትብል ኣለኻ እዚ ድማ ድኽመት ዘይኮነስ ንርእስኻ ትህቦ ዝለዓለ ክብርን ዋጋን እዩ ሂወት ማለት ምርጫ እያ ንሓደ ነገር ቀዳምነት ክትብ እንተደሊኻ ንኻልእ ነገር ንድሕሪት ክትሰርዖ ግዴታ እዩ ንዘይድሊ ወሬታት ኣይፋል ክትብል ከለካ ንትምህርትኻን ንፍልጠትኻን ሕራይ ትብል ኣለኻ ንዘይረብሕ ስራሕ ኣይፋል ክትብል ከለካ ንዕቤትኻን ንመፃኢኻን ሕራይ ትብል ኣለኻ እቲ ኣይፋል ትብሎ ነገር ንመጠናይ ሕራይ ትብሎ ዕላማኻ ይውስኖ ኣይፋል ምባልካ ንዓኻ ንፁር ራእይ ዘለካ ሰብ ይገብረካ ንኩሉ ሰብ ሕራይ ምባል ማለት ንሂወትካ ምብታን ማለት እዩ ኣብ ልብኻ ሕራይ ትብሎ ዕላማ ዓቅብ ንዝተረፈ ኩሉ ብክብረት ኣይፋል ምበሎ ሽዑ ሂወትካ ትርጉም ክህልዋ እዩ ሻድሻይ ካብቲ ሕማቅ ከይብሉን ዝብል ፍርሒ ውፃእ ኣብ ባህልና ሰብ እንታይ ክብለኒ ዝብል ስምዒት ኣዝዩ ሓያል እዩ ብዙሕ ግዜ ሰባት ብዛዕባና ዘለዎም ኣረኣእያ ንምሕላው ጥራይ ንርእስና ነሳቅያ ግን ከዓ ንስኻ ኣይፋል ስለ ዝበልካ ፀልኦካ ሰባት ካብ መጀመሪኡ እውን ንዓኻ ዘይኮነስ ንጥቕሞም እዮም ዝፈትውካ ነይሮም ሓቀኛታት ሰባት ንናትካ ደብ የኽብሩልካ እዮም ሓደ ሓቂ ተረዳእ ንስኻ ኣይፋል ስለ ዝበልካ ጥራይ ዝፀልኦካ ሰባት ካብ መጀመሪኡ እውን ንዓኻ ኣይፍቅሩካን ዘፍቅርዎ እቲ ካባኻ ዝረኽቦ ዝነበሩ ጥቕምን ግዜን ኣገልግሎትን ጥራይ እዩ ንሳቶም ንዓኻ ከም መገልገል እምበር ከም ክቡር ሰብ ኣይኮኑን ዝሪኢካ ነይሮም ስለዚ ኣይፋል ምባልካ ሓደ ዓብይ ረብሓ ኣለዎ ንሱ ድማ ነቶም ኣብ ዙርያኻ ዘለው ተበላልፂ ሰባት ኣፅልዮ የውፅአልካ ሓቀኛታት ፈተውቲ ግን እናትካ ድሌትን ኩነታትን ተረዲኦም ምሳኻ ይፀንሑ ንሕና ሰባት ብዛዕባና ክሓስቡን ክዛረቡን ክውዕሉ ንጭናቕ እቲ ሓቂ ግን ኩሉ ሰብ ብዛዕባ ገዛ ርእሱ ጥራይ ዝጭናቕ እቲ ሕማቅ ክብልን ኢኻ ትፈርሐሉ ሰብ ንሱ እውን ባዕለይ ከመይ ይርአ ኣለኹ ብዝብል ጭንቂ ተታሒዙ እዩ ዘሎ ሰባት ብዛዕባኻ ንሒደ ደቃይቅ ተዛሪቦም ናብ ናቶም ሂወት እዮም ዝምለሱ ንስኻ ግን ብሰንክተን ሒደት ደቃይቕ ንሙሉእ ሂወትካ ክትሰቓ ትነብር ካብዚ ድንቁርና ዝውፃእ ካብ ፍርሒ ሰባት ውፃእ እሞ ናብ ክብሪ ርእስኻ ተመለስ ንኩሉ ሰብ ምሕጓስ ናይ ዓሻ ዕዮ እዩ ንርእስኻ ክቢርካ መትከልካ ምሓዝ ግን ናይ ሓያላት መንገዲ እዩ ሰባት ዝደልዮ ይበሉ ንስኻ ግን ብሰላም ንበር ሸውዓይ ግዜኻ ብካልኦት ሰባት ኣይተካርዮ ሰባት ገንዘቦም ክስረቆ ከለው ይባሱ ግዜኦም ክስረቆ ከለው ግን ስቂሎም ይርኡ ሓደ ሰብ ንዕላማኻ ዘይጠቅም ነገር ክትገብረሉ ግዜኻ ምስ ሓተካ ብዘይፍላጥካ ሂወትካ ተወካሪ ኣለካ ኣይፋል ምባል ማለት ንግዜኻን ንመፃኢኻን ዝኸውን መከላኸሊ ቁፅሪ ምህናፅ ማለት እዩ ግዜኻ ብካልኦት ሰባት ኣይተካርዮ ዝብል ሓሳብ ሓደ ካብቶም ኣዝዮም ረዘንቲ ናይ ሂወት ትምህርትታት እዩ መብዛሕትኡ ሰብ ንገንዘቡን ንንብረቱን ከም ዝከላኸለሉ መጠን ንግዜኡ ግን ኣሕሊፉ ንማንም ክህቦ እዩ እዚ ድማ እቲ ዝዓቢ ስርቂ ሂወት እዩ ገንዘብ እንተጠፊእካ ፀኒሕካ ክትሰርሐሉ ክትረኽቡን ትኽእል ኢኻ ጠፍአ ግዜ ግን መሊስካ ብዝኾነ ዋጋ ክትገዝኦ ኣይትኽእልን ኢኻ ሓንቲ ሰብ ዝሓለፈ ግዜ ንዘለኣለም እዩ ዝኸድ ስለዚ ሓደ ሰብ ንዘይድሊ ነገር ግዜኻ ክትህቦ ምስ ዝሓተካ ንብረትካ ዘይኮነስ ሂወትካ እዩ ዝሓተካ ዘሎ ኣይፋል ምባል ማለት ነቲ ክቡር ሃብቲ ሂወትካ ንማንም ሕልፍካ ከይትምጥንቃቕ ማለት እዩ ሂወትካ ማለት ግዜኻ እያ ግዜኻ ብሰባት ክትዝረብ ኣይትፍቀድ ኣይፋል ምባል ተምሃር እሞ
ጊዜኻ ናብ ስልጣን ካምለሶ ሽዑ መጻኢኻ ኣብ ኢኻ ክኸውን ሻምናይ ከመይ ጌርካ ብብልሒ ኣይፋልን ትብል ኣይፋል ምባል ማለት ምጽራፍ ወይ ምጭካን ማለት ኣይኮነን ብጥበብ ክትገልጾ ትኽእል ኢኻ ንኣብነት ሕጂ ብጣዕሚ ስራሕ በዚሕንሎ ካልእ ግዜ ክንገብሮ ንኽእል ኢና ዕድመኻ ይቐኒለይ ግን ሕጂ ምስ መደባትይ ኣይኸይድን ከምዚ ምስ ትብል ነቲ ሰብ ኣይሕዘንካዮ ንገዛ ርስኻ ግን ኣኽቢርካዮ ኣለኻ ሓደ ሓኪም መጥባሕቲ ክገብር ከሎ ነቲ ሕማም ንምውፃእ ስለ ዝደለየ እዩ እቲ መሳርሒኡ በሊሕ እዩ ግን ድማ ንህይወት ንምድሓን ዝዓለመ እዩ ኣይፋል ምባል እውን ከምኡ እዩ ብብልሕን ብጥበብ ምስ ትጥቀመሉ ንሰላምካ ትሕልዋን ዝምድናኻ ድማ ካብ ምፍራት ተድሕኖ እታ ትጥቀመላ ቃል ዘይኮነትስ እቲ ኣገባቢ ንኩሉ ዝውስኖ ብዙሕ ግዜ ሰባት ንኸይንሕዝኖም ኢልና ምናልባት ክሪኦ እየ ወይ እሺ ንብል እሞ ኣብ መወዳእታ ግን ከይገበርናዮ ንተርፍ እዚ ድማ ነቲ ሰብ ዝያዳ እዩ ዝሕዝኖ ብብልሒ ኣይፋል ምባል ማለት ካብ መጀመርኡ ሓቀኛ ምዃን ማለት እዩ ንጹር ዶ ምግባርካ ንዓኻ ከም ተኣማኒ ሰብ የርእካ ሰባት ነቲ ሓቂ ዝነግሮም ሰብ እምበር ነቲ ንሓሰቡ ተስፋ ዝህቦም ሰብ ኣይኽብርዎን እዮም ንሎም ዘደለኹልኩም መደብ እዚ ይመስል ኣብ ዝቕፅል ቪድዮ ብኻልእ ኣገዳሲ ርእሲ ክሳብ ንራኸብ ሰላም ጽንሑ